ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዛንታታት ህይወት። መን እዩ ቀታሊ? ኣብ 1994 ንብሉጻት ተመራመርቲ ረቂቕ ኣሰራት ገበን ኣብ ዝወሃብ ሽልማት ዝነበረ መደብ ድራር፣ ዶክተር ዳን ሃርፐር ሚልስ ንተዓዘብቲ ዘገረመ ኣማውታ ዘንትዩ ነበረ። እቲ ዛንታ እንሆ። ሮናልድ ነብሰ ቅትለት ንምፍጻም ካብ 10 ደርቢ ዝንውሓቱ ህንጻ ዘሊሉ ነብሱ ክጠፍእ ከም ዝወሰነ ቅድሚ ሞቱ ኣብ ዝገደፎ ለበዋ እኳ ገሊጹ እንተነበረ፣ ኣብ ርእሱ ዝተረኽበት ጥይት ግና ካልእ ዘይተገልጸ ነገር ከም ዘሎ ኣማቲት ኮነት። መጋቢት 23 1994 ኣብ ልዕሊ ኣካላት ሮናልድ ኦፕስ ብዝተኻየደ ሕክምናዊ መርመራ፣ ሮናልድ ጥይት ተተኲስዎ ርእሱ ተሃሪሙ ከም ዝሞተ ድማ ተረጋገጸ። ሮናልድ ካብቲ ደርቢ ምስ ዘለለ፣ ንሻሙናይ ደርቢ ክሓልፍ እንከሎ፣ ናብ ካልእ ዝተተኮሰ ጥይት ብመስኮት ሓሊፋ ኣብ ርእሱ ከም ዝኣተወት ካልእ ስዒቡ ዝመጸ ሓበሬታ ኣረጋገጸ። እታ ንዕለቱ ዝቐተለቶ ኸኣ እታ ጥይት ምዃና ተረጋገጸ። ካልእ ነዚ ዝድግፍ ድማ፣ ኣብቲ ህንጻ ዝኾነ ምውዳቕ ምስ ዘጋጥም፣ ሰብ ምእንቲ ክድሕን ተባሂሉ ኣብ ታሽዓይ ደርቢ ዝተዘርግሐ ሰኪዔት ናይ ድሕነት ምንባሩ እዩ። ሮናልድ፣ እታ ጥይት እንተዘይትረኽቦ፣ ምሉእ ብምሉእ ክድሕን ምኸኣለ ናብ ዝብል መደምደምታ ተበጽሐ። ስለዚ ሮናልድ ብሰብ ከም ዝተቐትለ ርጉጽ ኮነ። ወላ እኳ ባዕሉ ነብሱ ክጠፍእ ተበጊሱን ፈጺምዎን እንተነበረ፣ ነቲ ንሱ ዝሓሰቦ ቅድሚ ምፍጻሙ ብኻልእ መንገዲ ስለ ዝተኾልፈ፣ ሕጊ ቀታሊኡ ካልእ ምዃኑ ስለ ዝወሰነ፣ ገበነኛ ንምርካብ መርትዖታት ምእካብ ቀጸለ። ንሮናልድ፣ ስድርኡ፣ ኣዕሩኽቱን ቀረብቱን ድማ ጥርጡራት ኮኑ። እታ ጥይት እተተኮሰላ ገዛ ብዕድመ ዝደፍኡ ሰብ ሓዳር ዝቕመጡላ እያ ነይራ። ኣብታ ሽዓ መዓልቲ ሓሪቖም ኣብ ቆይቂ ምስ ኣተዉ፣ እቲ ሰብኣይ ንሰበይቱ ከፈራርሕ ብምባል ብረት ኣቕኒዑ ከወጣውጠላ ጀመረ። ሕርቃኑ ምግታእ ስኢኑ እናተቋየቖ ድማ ቃታ ምስ ሰሓበ፣ እታ ብረት ጥይት ተኮሰት። እታ ዝወጸት ጥይት ንሰበይቱ ስሒታ መስኮት በሲዓ ብምውጻእ፣ ኣብ ሽክና ሮናልድ ብምእታው ቀተለቶ። እቲ ሽማግለ ሰብኣይ ወላ እውን ንሰበይቱ ከፈራርሕ ሓሲቡ ቃታ እንተሰሓበ፣ ንኻልእ ብምቕታሉ ግና ብገበን ተሓታቲ ኮነ። ሮናልድ ነብሱ ክጠፍእ ወሲኑ፣ ኣብ መንጎ ሰማይን ምድርን ዝነበረ ሰብ እውን እንተነበረ፣ ቀታሊኡ ካልእ ኮነ። ሕጊ ኸኣ ክሲ መስረተሉ። ምቕታል ገበን ብምዃኑ፣ ክቐትል ምሕሳቡ፣ ከምኡውን ተኲሱ ብምቕታሉ ተደማሚሩ፣ ነተን ሰለስተ ረቋሒታት ገበን ስለ ዝመልአ፣ ቀታሊ ተባህለ። ካልኦት ጥርጡራት ክህልዉ ከም ዝኽእሉ ግና መርማሪ ገበን ኣመተ። ይኹን ደኣ እምበር፣ እቲ ሽማግለ ሰብኣይ ከምኡውን ሰበይቱ ነቲ ዘጋጠመ ብትሪ ተቓወምዎ። ክልቲኦም እታ ብረት ጥይት ዝነበራ ከም ዘይመሰሎም መጎቱ። እቲ ሽማግለ ሰብኣይ ኩሉ ግዜ ክቋየቑ ከለዉ ከምኡ ከም ዝገብር፣ ሰበይቱ እውን ጥይት ብዘይብላ ብረት ከም ዘፈራርሓ እውን መስኪራ። ክቐትላ እውን ሓሲቡ ከም ዘይኮነ ቃላ ሃበት። ስለዚ እቲ ቅትለት ሓደጋ እምበር ብመደብ ከም ዘይኮነ ብምምኽኻር፣ እታ ብረት ጥይት ከም ዘይገበረላ ኣመልከተ። እቲ መርመራ መሊሱ ቀጸለ። ሓደ ናይ ዓይኒ ምስክር ድማ፣ ወዶም ነቶም ሰብ ሓዳር ቅድሚ ሽዱሽተ ሰሙናት ኣቢሉ ነታ ብረት ጥይት ከም ዘእተወላ መስከረ። እታ ሰበይቲ ንወዳ ትገብረሉ ዝነበረት ገንዘባዊ ሓገዝ ምስ ኣቋረጸቶ፣ ወዳ ድማ ኣብ ልዕሊኣ ሕነ ክፈዲ ይደሊ ምንባሩ ተረጋገጸ። እቲ ውላዳ ንቐጻሊ ዘጋጥም ዝነበረ ምሕራቕን ምፍርራህን ባህርያት ኣቦኡ ኣጥዕዩ ስለ ዝፈለጠ፣ ምስ ሓረቐ ምእንቲ እታ ብረት ጥይት ዘይብላ መሲልዎ ክስሕባ እሞ ኣዲኡ ክትቅተል ዝገበሮ ምዃኑ ተፈልጠ። እቲ ሽማግለ ሰብኣይ ፈጻሚ ገበን እንተዘይኮይኑ፣ ውላዱ ቀታሊ ምዃኑ ተፈልጠ። እቲ ጥይት ዘእተወ ውላድ፣ ወላ እውን ነታ ብረት ባዕሉ ኣይተኩሰላ፣ ከምኡ ሓሲቡ ዝገበሮ ብምዃኑ ከም ቀታሊ ብሕጊ ክሕተት ወሰነ። እቲ ንሮናልድ ዝቐተለ ኸኣ፣ እቲ ናብታ ብረት ጥይት ዘእተወ ሰብ ኮነ። ጉዳይ ሮናልድ ድማ ነብሰ ቅትለት ዘይኮነ፣ ቅትለት ኮነ። መርመራ ቀጸለ። እቲ ነዲኡ ቀትል መዲቡ ምስላጥ ምስ ኣበዮ ዓቕሉ ዘጽበበን ኩሉ ነገር ኣብ መወዳእታ ዝበጽሐ ኮይኑ ዝተሰምዖን፣ ካብ 10ይ ደርቢ ነብሱ ንምጥፋእ ዝዘለለ ድማ ሮናልድ ባዕሉ ኮይኑ ተረኽበ። ሮናልድ ንገዛእ ርእሱ ባዕሉ ዝቐተለ ሰብ ኮነ። ምንጪ ካብ ዳርዊን ኣዋርድስ ዝተራዕመ። ትርጉም ሰይድ ሳልሕ። ሓደ ሰብኣይ ንሓንቲ ጃልባ ሕብሪ ንኽለኽያ ተሓተ። ንሱ ቀለምን መልከይን ምስኡ ብምምላእ፣ ከምቲ ወናኒ ዝጠለቦ መሰረት፣ ነታ ጃልባ ድሙቕ ሕብሪ ክለኽያ ጀመረ። እናለኸየ ከሎ፣ ኣብ ኣካል እታ ጃልባ ሓንቲ ንእሽቶ ነዃል ከም ዘለዋ ኣስተብሃለ። ብዘይ ዝኾነ ዘረባ ኸኣ ጸገና። መልካዩ ምስ ፈጸመ፣ ገንዘቡ ተቐቢሉ ኸደ። ኣብቲ ዝሰዓበ መዓልቲ፣ ወናኒ እታ ጃልባ ናብቲ ቀባኢ መጺኡ፣ ካብቲ ንምልከያ ዝነበረ ክፍሊት ኣዝዩ ዝበዝሕ ጽቡቕ መጠን ገንዘብ እውን ኣረኪብዎ ኸደ። እቲ ቀባኢ ተገረመን ደንጸዎን። "ንስኻ ነታ ጃልባ ብምልካየይ ድሮ ንዓይ ሕሳበይ ከፊልካኒ ኢኻ ጐይታይ" ድማ በለ። "ግና እዚ ነቲ ሕብሪ ናይ ምልካይ ዕዮ ኣይኮነን። እዚ ነቲ ብታ ጃልባ ዝነበረ ነዃል ንምዕራይ ዝገበርካዮ እዩ።" "ኣሃ፣ ግና ሓንቲ ንእሽቶ ነገር፣ ንእሽቶ ኣገልግሎት እያ ነይራ። ብፍጹም ንሓደ ኣዝዩ ዘይረብሕ ነገር ብዙሕ መጠን ገንዘብ ክትከፍለኒ ክንድቲ ዋጋ ዘለዎ ኣይኮነን።" "ክቡር ዓርከይ፣ ኣይተረዳእካን። እንታይ ከም ዘጋጠመ ክነግረካ እየ። ነታ ጃልባ ሕብሪ ክትለኽያ ኣብ ዝሓተትኩኻ፣ ኣነ ብዛዕባ እቲ ነዃል ከይሓበርኩኻ ረሲዐዮ። እታ ጃልባ ምስ ነቐጸት፣ ደቀይ ነታ ጃልባ ብምውሳድ ናብ ምግፋፍ ጉዕዞ እውን ከይዶም። ንሳቶም ሓደ ነዃል ከም ዘለዋ ኣይፈልጡን እዮም ነይሮም። ኣብቲ ግዜ እቲ ኣነ ኣብ ገዛ ኣይነበርኩን። ንቤተይ ምስ ተመለስኩ ግና፣ ንሳቶም ነታ ጃልባ ከም ዝወሰድዋ ኣስተብሂለ። ኣዝየ ተስፋ ቆሪጸን ዓቕለይ ጸቢቡኒ ድማ ነይሩ። ምኽንያቱ እታ ጃልባ ነዃል ከም ዝነበራ ዘኪረ። ካብ ምግፋፍ ክምለሱ ከለዉ ምስ ረኣኽዎም ዝነበረ ኩሉ እቲ ሓጎሰይን እፎይታይን እሞ በእምሮኻ ቁረጾ። ብድሕሪ እዚ ነታ ጃልባ ፈቲሸያን ንስኻ ነቲ ነዃል ከም ዘዕረኻዮን ድማ ፈሊጠ። ርኢኻ? ርኢኻ ሕጂ እንታይ ከም ዝሰራሕካ? ንስኻ ህይወት ደቀይ ኢኻ ኣድሒንካዮ። ኣነ ነቲ ንእሽቶ ጽቡቕ ግብርኻ ክኸፍል እኹል ገንዘብ የብለይን። እምበኣርከስ፣ መን፣ መዓስ ወይ ብኸመይ ብዘየገድስ፣ ንኻልኦት ንኽትሕግዝ፣ ንብዓት ንኽትደርዝ፣ ብጽሞና ንኽትሰምዕን ብጥንቃቐ ንስኻ ትረኽቦ ኩሉ ንቕዓት ንምዕራይን ጥራይ ቀጽል። ምኽንያቱ ሰብ መዓስ እዩ ዘድልየና ወይ እውን መዓስ እዩ ዘየድልየና ስለ ዘይንፈልጥ። ኣብ ጉዕዞ ብዙሓት ሰባት ክንደይ ህይወት ኣድሒንካ ብዘይምግንዛብ፣ ንስኻ ብዙሕ ነቓዓት ጃልባ የዕሪኻ ትኸውን ኢኻ። ስለዚ ጽቡቕ ስራሕ ኣብ ምፍጻም ቀጽሎ። ኣነ ኣብ ነፍሲ ወከፍ ጉዕዞ ከም ጽቡቕ ትምኒታት፣ ሓሳባት፣ ፍቕሪ፣ ሓልዮትን ጸሎትን ኣብታ ዝሓለፈት ዓመት ጃልባይ ዘዕረየ ከመስግኖ ይደሊ። ኣብዛ ዝሰዓበት ዓመት ከኣ ኩሉ ጸጽቡቕ ይምነየሉ። ምንጪ ቤን ካርሶን FB። ትርጉም ብኤፍሬም ጸሃየ። ሬድዮ ኤረና፣ ናጻ ድምጺ ኤርትራውያን። ቃላትካ ሓይሊ ኣለዎም፣ ብጥንቃቐ ምረጾም። ሓደ እዋን ሓደ ሕማቕ ጠባይ ዝነበሮ ንእሽቶ ወዲ ነበረ። ወላዲኡ ሓደ ቦርሳ መስማር ብምሃብ፣ ኩሉ ግዜ ኣብ ዝሓርቀሉን ዝኹርየሉን፣ ንሱ ግድን ሓንቲ መስማር ኣብቲ ብጣውላ ዝተሓጽረ ቤቶም ክስምር ሓበሮ። ኣብ ቀዳማይ መዓልቲ እቲ ወዲ 37 መስማር ኣብቲ ሓጹር ሰመረ። ኣብቲ ዝሰዓበ ውሑዳት ሰሙናት ብመንጽር ንሕርቃኑ ክቆጻጸር ዝተማህሮ፣ ቁጽሪ መዓልታዊ ዝስምሮ መስማር ቀስ ብቐስ እናጎደለ ኸደ። ንሱ ካብ ነቲ መሳምር ኣብቲ ሓጹር ምስማር ሕርቃኑ ምቁጽጻር ዝቐለለ ምዃኑ ተገንዘበ። ኣብ መወዳእታ እቲ ወዲ ጠቕሊሉ ሕርቃኑ ዘጥፍኣላ መዓልቲ መጸት። ንሱ ንወላዲኡ ብዛዕባኡ ሓበሮ። እቲ ኣቦ ከም እንደገና፣ "ሕጂ ነፍሲ ወከፍ መዓልቲ ጠባይካ ክትቆጻጸረሉ ኣብ ዝኸኣልካ፣ ሓንቲ መስማር ካብታ ኣቐዲሙ ዝተወቀጠ ኣውጽእ ብምባል ሓሳብ ኣቕረበሉ። መዓልታት ሓለፈን፣ እቲ ንእሽቶ ወዲ እውን ኣብ መወዳእታ ኩሉ እቲ መሳምር ከም ዝተኣልየን ንወላዲኡ ሓበሮ። እቲ ኣቦ ንወዱ ብኢዱ ብምሓዝ መሪሕዎ ናብቲ ሓጹር ከደ። ብጣዕሚ ጽቡቕ ፈጺምካ ዝወደይ። እንተኾነ ግዳ ኣብዚ ሓጹር ዘለዉ ብሳዕ ወይ ነዃል ተዓዘብ። እዚ ሓጹር ከምቲ ቅድሚ ሕጂ ዝነበሮ ፈጺሙ ተመሳሳሊ ክኸውንን እዩ። ነገራት ኣብ ሕርቃን ከለኻ ምስ እትብሎም ልክዕ ከምዚ እዮም። ስምብራት በሰላ እዮም ዝገድፉ። ንስኻ ካራ ኣብ ሓደ ሰብ ክትወግእን ደሓር ከተውጽኣን ትኽእል ኢኻ። ክንደይ ዝኣክል ግዜ ኣይትሓዘለይ ኢልካ ብዘየገድስ፣ ግን እቲ ቁስሊ ገና ኣሎ። ኣብ ዝመጽእ ግዜ ድሒርካ ትጠዓሰሎም ገለ ነገር ክትብል ኣብ ትደፋፍኣሉ ጠባይካ ተቖጻጸር። ምኽንያቱ ሓንሳብ ዝተዘርቡ ቃላት ፈጺሞም ክምለሱ ኣይክእሉን እዮም። ምንጪ pravsworld.com። ትርጉም ኤፍሬም ጸሃየ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።